تريف انت توكلنا كلنا تنادينا تريف زبال أمان حوحتين أرحب حاضر اللي نورنا كليا أنا نوركو هذا تبيله نوركو هذا لون تبيله نور سلام نعكم يخون تختاتل تنزرت ميديان لما بزوانا علمنا زقاتمو عبيتي بوليتيكاون وتدرون من قصغاسات حيزنا كريمنا لنا أمريكا من قصغاس حيلتات السراوي تقرايم إقادا بجنرال حميسي زمرح رئيسيف بالعلي تديف متقعت مفسامو تبيف حزبا وسرعات متكالة دلو مقانو الجزيرة مقلازو مدبر درون حوحات بدرون كمزعانو محبارو بالعلي دكتور أبي حمد تقعت مخفاتون حوحات نكينات كبل قرستات تقراي شيت هلاون زده سوسوس أبزابات حيزنا لنا لچانلنا شير لايك سابسكرايب كتقبر بمعدام نبزرزرم كنسقراكم بتي فلماي زينا ننتنجمر أمريكا نمنقصغاس حيلتات سراوي تقراي كمزا قدت تقليزم بسانكي أمريكا بالعلي ارترا زقبرتو زغطي ناب سودان زقبر زنبرا ناي سراوي تقراي مقعز تطو كمزبالة تقليزم أمريكا أب قبز مس منقستي ارترا بزقبرتو ركب مسرت أب حد وكينات سودان إيد الزلو موغنات كافتي منقصغاس نخوط أبو بزقبرتو زغطي ارترا نزي مقبالا سعيبو سراوي تقراي بمريت ارترا بيلو ناب سودان زقبرو زنبرا مقعز عزتو كم زبلة تحبيرهم تحبريتا كم زحبرو ناب السودان كوعزو ممرحي توهيبوم زنبرو أرمي 4 كلتنن 35 تنن تحيزمو زنبرو قعزو كم زترفة ترقاقي زلو زي سقمت زي أبا السودان أبا زكاير زلو وق يستاتفلو نزتوالو أرمي 7 محقاز بإرترا بيلوم زساقرو زنبرو حيلتات زي قدبالو كنتات فاتير اللو زي ني أمريكا زعنتون أبا مونغ إرتران سراويت تقراين زنبرن يوشت مسمر ركباتن بخمي يقصل يزبل حتو زلعال كوينو تيصمدو تزاويرو كقصل لويس كقارط يزبل نابز قصل زرع كخون يتبايل له كسب حزي أرمي 13 بإرترا جيرا ناب السودان كمز سجرت زذكر كوينو حزد مات وسختي 4 أرمتات ناب السودان مسجر تدالين من بارن يحبر حيلتات سلام تقراي أب تقراي زلو سرعات بهزباوي سرعات متكا دلوات مخانوم أفليت ومكبل الجزيرة سبزيبوم حيلتات سلام تقراي تبيف أب كل تقراي زلو هلو سرعات مغيرن بهزباوي سرعات متكا ملقدلو نتي كم زلو مع خان زينا الجزيرة سبزيبوم توسخي تريف ناي حوحات كم زي نبرن بعلون أبال حوحات كوينو كم زي فلتن أزازي سراويتي تبيف جنرال قبرز غافير بيين ودن تورغليزو حوحات بتقراي منقست كلو كم زي تدلي منقست تحليقن تحتاتي تخوينا اسرتي كم تخون دما كونوريل سلومن حيلة مريم أفليت اللون معخان زينا الجزيرة بزوص وانو زوزاب حيلتات السلام تقراي تبيف هذا كل تقراي زلو هلو سرعة مغيرن بهزبه وسرعة متكان مولدلو نتي كم زلو ما قليز اللو زي سقمت زي امتكلل حدوشي بوليتيكاون وتشادرو معبالتات لوطن سرعة ممزا زي علم مخانو تيزابزاب يرد بخال إشانا خازازي سراويتي تبيف حيلتات السلام تقراي جنرال قبرز غافير بينا ودان ترو أب الزهبو مقلسي تديف نحوحات نبرن أنوون انتخونكو أبال حوحات كويناي فلتنا بمبال أتي سراويت نحوحات كم زي نبرن بعلوون كافتو دفوز مخانون أسمير اللوم بتمساسالي كونريل سلومن حيل ماريم أب الزهب رئيتو حوحات أب تقراي منقس كلو أيدلن كبل قليزو أب تقراي منقس انتهالي قنت حتى تخوينو اسرويتي يقزو كخون بمبال تودب حقا ومنقس حتى تنتنكي سفن نعاقة مخانون قليزو بخالي زينا حوحات قرستات تقراي شيط كم زلو بماي تقيتاچو ردا زمرح ودبه سمرت قليصو اب تقراي علواز فصم حوحات نقرستاتن هنصاتاتن نمشط اقريبو هالو كبل ديموكراسيو سمرت تقراي حبيرو سمرتتي على غزياو ممحدار علواز فصم غجلا نكينات زخون ገንዘብ نمكاب بحقي كشيطو زي كالو ناي منግስት قرستاتن هنصاتاتن نمشط اقريبو بمبال كسيسو سبحافتي ابزي حقاو ጨረታ ከይሳተፉን መናሰይ ድማ ከም ናይ ግድነት ወታደራዊ
ምልመላ ባዕሎም ክዕቀቡን ጻውዒት ኣቕሪቦም ውድብ ዲሞክራስያዊ ስምረት ትግራይ ዕለት 6 ነሓሰ 2018 ዓመተ ምህረት ኣማስዩ ኣብ ዘውፅኦ እዋናዊ መግለጺ ብመሰረት ስምምዕ ፕሪቶሪያ ብዝተጣየሸ ሕጋዊ ጊዜያዊ ምምሕዳር ትግራይ ዕልዋ ብምክያድ ስምምዕነት ሰላም ከተግበር ዘይደለ ጉጅለ ኣብ ትግራይ ከቢድ ቅልውላው ይፈጥር ምህላው ገሊጹም ትውድብ ኣብ መግለጺኡ ከም ዝሓበሮ እቲ ጉጅለ ንወተሃደራዊ ወፍሪ ዝኸውን ገንዘብ ንምእካብ ንዘመናት ኣብ ኢድ መንግስቲ ተዓቂቦም ዝጸንሑን ብሕጊ ክሽየጡ ዘይከኣሉን ናይ መንግስቲ ቅርስታትን ህንጻታትን ንይስሙላ ጨረታ ኣቕሪቡ ይሸጦም ከም ዘሎ ኣረጋጊጹ ኣሎ ኺሉ በዚ ምኽንያት ድማ ሰብሃፍቲ ጨረታ ዘይሕጋዊ ምዃኑ ፈሊጦም ካብቲ ተግባር ክርሕቑ ተሓሳሲቡ ስምረት በመግለጺኡ ኣብ ዝተፈላለዩ ግንባራት ብዝተኻየዱ ውግኣትን ናይ ድሮን መጥቃዕትታትን ዝበጽሕ ከቢድ ናይ ሰብ ህይወት ጉድኣትን ዘሕዝን ምዃኑ ብምግላጽ ነዚ ዝበጽሕ ዘሎ ህልቂት ተሓታቲ እቲ ኩናት ዝጎስም ዘሎ ድሕሪ ጉጅለ ህወሓት ክብል ገሊጹ ብተወሳኺ መናእሰይ ትግራይ ካብ ፍቓዶም ወጻኢ ናብ ግንባራት ካብ ምእታው ባዕሎም ክዕቅቡን ህይወቶም ዘድሕንሉ ኣማራጽታት ክጥቀሙን ጻውዒት ኣቕሪቡ ካብ ምግፋፍን ምእሳርን መናእሰይ ዝሳተፉ ኣካላት እውን ካብዚ ዘይሕጋዊ ተግባሮም ክእለዩ ተሓሳሲቡ بجنرال محمد حمدان داغالو حميتي زمرح حيلታት ተቆልጥፍ ደገፍ RSF ኣብ ልዕሊ ሰራዊት ትግራይ መጥቃዕቲ ድሮን ከም ዝፈጸመ ተገሊጹ ኣብ ምብራቕ ሱዳን ኣልሻረክ ዝነበረ መደበር ድሮን ሰራዊት ትግራይ ብመጥቃዕቲ ሙሉእ ብሙሉእ ከም ዝዓነወ ተገሊጹ ኣብ ምብራቕ ሱዳን ኣልሻረክ ይንቀሳቐስ ዝነበረ ማእኸል መቆጻጸሪ ድሮን ሰራዊት ትግራይ በሓይልታት ተቆልጥፍ ደገፍ ሱዳን RSF ብዝተወሰደሉ ስጉምቲ ሙሉእ ብሙሉእ ከም ዝዓነወ ንምፍላጥ ተኻይሉ ኣብቲ ደብዳብ ነቲ ናይ ድሮን መንቀሳቐስ ብላዕለዋይነት ዝመርሑ ዝነበሩ ላዕለዎት ናይ ቴክኒክ ሰብ ሞያን ወተሃደራዊ ኣዘዝትን ተወቂዖም ከም ዘለዉ ተሓቢሩ ህወሓት ኣብ ውሽጢ ሃገርን ኣብ ጎረቤት ሃገራትን ዘርጊሕዎ ዝነበረ ወተሃደራዊ ምሽጋትን ናይ ድጋፍ መዋቕራትን ንዓነወሉ ኣብ ዝርከብ እዋን ኣብ ምብራቕ ሱዳን ኣልሻረክ ተመስሪቱ ብዕጡቓትን ናይ ቴክኒክ ኦፕሬተራትን እቲ ውድብ ይንቀሳቐስ ዝነበረ መደበር ድሮን ብሓይልታት ተቆልጥፍ ደገፍ ሱዳን RSF ብዝተወሰደ ሃንደበታዊ ስጉምቲ ሙሉእ ብሙሉእ ምድምሳሱ ምንጭታት ኣፍሊጦም መሰረተቶም ምንጭታት እቲ ስጉምቲ ዝተወሰደ ኣብቲ ክልል ምብራቕ ሱዳን ሕቡእ ናይ ወተሃደራዊ ምንቅስቓስ ይግበረሉ ኣብ ዝነበረ ቦታ እዩ ብተወሳኺ ሓይልታት ተቆልጥፍ ደገፍ RSF ትማሊ ኣብ ልዕሊ ርእሰ ከተማ ካርቱም ሰፊሕ ናይ ድሮን መጥቃዕቲ ዝገበረ ኮይኑ ኣብ ድንበር ኢትዮጵያ ድማ ከቢድ ኩናት ከፊቱ ይርከብ ኣብዚ ዝተኸፈተ ኩናት ሰራዊት ትግራይ ነቲ ብጀነራል ኣለ ቡርሃን ዝምራሕ ሰራዊት ሱዳን ሓጊዞም ይዋግኡ ከም ዘለዉ ዝተሓበረ ኮይኑ RSF ብዝወሰዱ መጥቃዕቲ ድሮን ብርክት ዝበሉ ኣባላት TDF ጉዳት ከም ዝበጽሖም ዝረኸብናይ ሓበሬታ ይረድእ بخالي زينا واننتنا ኤርትራ ዝኾና ታንክታትን ኣጽዋር ዝጽዓና ተሽከርከርትን ኣብ ከባቢ ውቕሮ እናተንቀሳቐሳ ከም ዝርከባ ተገሊጹ ክልተ ናይ ኤርትራ ታንክታትን ሓንቲ ዙ23 ፀረ ነፈርቲ በከተማ ውቕሮ ከም ዝሓለፋ ተሓቢሩ ሓንቲ ከበርተ ኣጽዋራት ዝጽዓነት ተስሓቢት ተሽከርካሪት እውን ኣብ ውቕሮ ጥቓ ደንጎሎ መናፈሻ ተሓብያ ከም ትርከብ ተገሊጹ ኣሎ እዚ ምንቅስቓስ ኣቀዲሙ ብዝተፈላለዩ ኣካላትን ኣምባሳደር ባጫ ደበሌን ኣብ ልዕሊ ኤርትራ ዝቐረቡ ናይ ወተሃደራዊ ምትእትታው ክስተታትን ሰፊሕ ናይ ዞባ ውጥረትን ብዝያዳ በዘጋድደሉ ዘሎ እዋን ዝተረኣየ ምዕባለ እዩ በመሰረተ ከባቢታት ውቕሮ ዝወጹ ዋናዋን ወረዳታት ክልተ ናይ ኤርትራ ታንክታትን ሓንቲ ዙ23 ዝተባሃለት ፀረ ነፋሪት ብውቕሮ ቢለን ዝሓለፋ እንትኾና ነዚ ስዒቡ ድማ ሓንቲ ዝተፈላለዩ ኣጽዋራት ዝጽዓነት ተስሓቢት ተሽከርካሪት ኣብ ውቕሮ ጥቓ ደንጎሎ መናፈሻ ተሓብያ ከም ትርከብ ተሓቢሩ ኣሎ እዚ ኣብ ከባቢ ውቕሮ ዝረኣይ ዘሎ ናይ ኤርትራ ወተሃደራዊ ኣጽዋራት ምንቅስቓስ ቀዲሞም ካብ ዝወጹ ወተሃደራውን ፖለቲካውን ምዕባለታት ምስ ዝተኣሳሰሩ ፍጻመታት ዘገጣጠም ምዃኑ ተገሊጹ ኣብ ዝሓለፉ መዓልትታት ኣብ ዝወጹ ጸብጻባት ኣብ ልዕሊ ትግራይ ሓድሽ ኩናት ተበጊሱ ኤርትራ ወተሃደራዊ ምትእትታው ካብ ምግባር ድሕር ከም ዘይትብልን ብቐጥታ ወይ ድማ ብኣጽዋርን ስላያን ክትሕግዝ ትኽእል እያ ዝብሉ ገምጋማት ክወጹ መጽናሖም ይዝከር ኣምባሳደር ኢትዮጵያ ባጫ ደበሌ ብወገኑ መንግስቲ ኤርትራ ንኢትዮጵያን ምፍራስ ነቲ ዞባ ንምሕማስ ይሰርሕ ኣሎ ብምባል ብወተሃደራዊ ምትእትታው ከሲሱ መጽናሕ ይፍለጥ ሕዚ ኣብ ውቕሮን ደንጎሎን ዝረኣይ ዘሎ ናይ ታንክታትን ኣጽዋራትን ምንቅስቓስ ድማ ነቲ ኣብቲ ክልል ንሓየለ ይተኻየድ ዘሎ ናይ ሓይሊ ምትእትታው ስጋት ሓዱሽ ግጭትን ብዝያዳ ዝረጋግጽ ዋናዊ ምዕባለ ምዃኑ ይግለጽ ኣሎ
ኣብ መወዳእታ ኣብ ልዕሊ ቀዳማይ ሚኒስትር ኣብይ ኣሕመድ ከቢድ ተቃውሞን ጥቃዕትን ተላዒሉ ከም ዘሎ ተገሊጹ። ናይ ቀዳማይ ሚኒስትር ኣብይ ኣሕመድ ማሕበራዊ መራኸቢ ገጽ መጥቃዕቲ ዶብ ይበል ደቂ ኣንስትዮ ይሰምዓ ዝብል ልዑል ናይ ተቃውሞ ወፍሪ ይካየድ ኣሎ። ኣብዚ ናይ ቀዳማይ ሚኒስትር ማሕበራዊ መራኸቢ ገጽ ኣብ ልዕሊ ደቂ ኣንስትዮ ዝፍጸሙ መጥቃዕትታት ዶብ ንምባልን ፍትሒ ንምሕታትን ዝዓለመ ልዑል ናይ ተቃውሞ ወፍሪ ይካየድ ኣሎ። ኣብዚ ማሕበራዊ ገጽ ጓል ኣንስተይቲ ትሰማዕ በቃና ብልዕሊ ደቂ ኣንስትዮ ዝፍጸም መጥቃዕቲ ዶው ይበል ዝብሉ መልእኽትታት ነቲ ናይ ሓሳብ መውሃቢ ክፍሊ ኣጥለቕሊቖምዎ ይርከቡ ተባሂሉ እቲ ዓበይቲ ኣርቲስታት ከይቀረዩ ዝተሳተፍሉ ተቃውሞ ክሳብ ሕዚ ልዕሊ 42,000 ኮመንታት ኣብዚ ናይ ዲጂታል ተቃውሞ ኣካል ዝኾኑ መልእኽትታት ተመሓላሊፎም ኣለዉ። እዚ ኣብ ልዕሊ ደቂ ኣንስትዮ ዝፍጸም መጥቃዕትታት ጠጠው ንምባልን ፍትሒ ንምሕታትን ዝዓለመ ልዑል ናይ ተቃውሞ ምንቅስቓስ ካብ ትማለት ሒዙ ዝጀመረ እንትኾን ሕዚ እውን ይቐጽል ከም ዘሎ ተሓቢሩ። ኣብዚ ወፍሪ እዚ ጓል ኣንስተይቲ ትሰማዕ ይኣኽለና ኣብ ልዕሊ ደቂ ኣንስትዮ ዝፍጸም መጥቃዕቲ ዶው ይበል ዝብሉ መልእኽትታት ብበዝሒ እናተወሃቡ ይርከቡ። መሰረቲ ክሳብ ሕዚ ዝተረኽበ ሓበሬታ ካብ 42,000 ንላዕሊ ሰባት ርእይቶ ዝሃቡ እንትኾኑ ካብዚኦም ውሽጢ 99 ሜታዊ ዝኾኑ ናይ ዝወፍሪ ኣካል ዝኾኑ መልእኽትታት ምዃኖም ተገሊጹሎም። خبركم تخطاتلتي نترات ميديا نزي ساعات زوادرنا زينات تابزي زازيونا لنا نمكتتالكم نمسجن سلام.